ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ምሸት 26 ታሕሳስ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ክፍልም። ኣብ ንኡስ ዞባ በሪኽ ተራ ህዝቢ ኣብ መደባት ልምዓት ልዑል ምንባሩ ተገምጊሙ። ኣብ ዞባ ጋሽ ባርካ ኣፍራይነት መንእሰያት ክብ ንምባል ብዝለዓለ ከም ዝስራሕ ተገሊጹ። ኣብ ንኡስ ዞባ ዓረዛ ብውሕጅ ተባላሽዩ ዝጸንሐ መስመራት ብወፈራ ተጸጊኑ። ሩስያ ኣብ ሶርያ ቀዋሚ ወተሃደራዊ መዓስከር ሓይሊ ባሕሪ ናይ ምድኳን መስርሕ ጀሚራ። መንግስቲ ቨነዝወላ ካናዳ ኣብ ውሽጣዊ ጉዳያት ሃገሩ ጣልቃ ትኣቱ ከም ዘላ ከሲሱ። ቻይና፣ ኣፍጋኒስታንን ፓኪስታንን ዝምድነአን ንምድንፋዕ ተረዳዲአን። ኣብ ንኡስ ዞባ በሪኽ ተራ ህዝቢ ኣብ መደባት ልምዓት ልዑል ምንባሩ ብ25 ታሕሳስ ኣብ ዝተኻየደ ርክብ ተገምጊሙ። ወኪል ኤሪና ብርሃነ ዓንዲ መስቀል ተኸታቲሉ ዘዳለዎ ጸብጻብ ይስዕብ። ኣብ ዞባ ማእከል ንኡስ ዞባ በሪኽ ኣብ 2017 ክትግበሩ ዝተወጠኑ መደባት ብልዑል ተሳትፎ ህዝቢ ብኣድማዕነት ከም ተሰላሰሉ ብ25 ታሕሳስ ኣብ ጻዕዳ ክርስትያን ኣብ ዝተኻየደ ርክብ ህዝብን ምምሕዳርን ተገምጊሙ። ኣመሓዳሪት እቲ ንኡስ ዞባ ወይዘሮ ልኡል ኣስራት ንልዕሊ 1500 ወከልቲ ህዝቢ ኣብ ዘቕረበቶ ጸብጻብ፣ ዕዉት ንጥፈታት መለሳ መሬት ከም ተሰላሰለ፣ ምርጫታት ኣመሓደርቲ፣ ኣካየድቲ ስራሕን ኣነባበርትን ምምሕዳራት ከባቢ ብልዑል ተሳትፎ ህዝቢ ከም ተተግበረ፣ ሓሰኻ ባርኖስ ንምጥፋእ ልዕሊ 10,000 ሓረስቶት ዝተሳተፍዎ ን19 መዓልታት ዝቐጸለ ወፍሪ ምንጻግ መድሃኒት ከም ተኻየደ፣ ከምኡ እውን ምጽጋን ናይ ሓመድ ጽርግያታት፣ ምግራብን ጽሬት ከባብን ዘጠቓልል ማእቶታዊ ወፈራታት ከም ተዓመ ኣብሪሃ። ካብቲ ዝተተኽለ ልዕሊ 280,000 ፈልሲ ቀላሚንጦስ እቲ 85 ሚእታዊት ከም ዝጸደቐ ዝሓበረት ወይዘሮ ልኡል፣ ካብ ጻዕዳ ክርስትያን ክሳብ ጸዓዘጋ ዘሎ ጽርግያ ብየማነ ጸጋሙ ኣግራብ ክትከል መደብ ተታሒዙ እኳ እንተነበረ ከም ዘይተተግበረ፣ ኣብ ጉዳይ መለሳ መሬት ካብ ዝቐረቡ 196 ጥርዓናትን ክርክራትን ድማ እቶም 94 ሚእታዊት ብውሳኔ ንኡስ ዞባ ክጸድቁ እንከለዉ፣ እቶም 6 ሚእታዊት ድማ ናብ ዞባ ማእከል ከም ዝሓለፉ ገሊጻ። ኣብ መደምደምታ ድማ ምእካብ ግብሪ ጥሪትን ዘራእትን፣ ምድንፋዕ መደባት ከባብያዊ ጽሬት፣ ከምኡ እውን በብጽላቱ ዝተወጠኑ መደባት ብኣድማዕነት ምትግባር ካብ መደባት 2018 ምዃኖም ኣነጺራ። ኣብ ንኡስ ዞባ ሓጋዝ ሓረስቶት ጥዕና ትርኢቶም ንምውሓስ ምስቶም ኣብቲ ከባቢ ዝርከቡ ሰብ ሞያ ቀጻሊ ርክባት ክገብሩን ንዝወሃቦም ምኽሪ ኣብ ባይታ ከተግብሩን ሚኒስትሪ ሕርሻ ኣዘኻኺሩ ኣሎ። ወኪል ኤሪና ሰመረ እዮብ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣብ 16 ምምሕዳራት ከባቢ ንኡስ ዞባ ሓጋዝ ጥዕና ጥሪት ብምውሓስ ምህርተን ንምስሳን ካብ 21 ክሳብ 23 ታሕሳስ ብዝተኻየደ ናይ ክታበት መደብ ኣስታት 100,000 ጥሪት ተኸቲበን። ካብ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መሓመድ ዓብደላ ንኤሪና ኣብ ዝሃቦ ሓበሬታ፣ እቲ ጽረ ግዳማውን ውሽጣውን ሕማማትን ባልዓትን ዝኾነ ክታበት ኣካል ናይቲ ዓመት መጸ ብስሩዕ ዝካየድ ወፍሪ ምዃኑ ብምግላጽ፣ ኣብ 19 ንቑጣታት ብዝተዋፈሩ 32 ክኢላታት ሓለዋ ጥዕና እንስሳታት ከም እተሰላሰለ ኣብሪሁ። እዚ ክታበት እዚ ዓመታዊ ዝካየድ ክታበት ኮይኑ፣ ብፍላይ እዚ ናይ ዲዎርሚን ወይ ከዓ ምቁጽጻር ናይ ውሽጣውያን ግዳማውያን ባልዓት ዝበሃል ምስ መሻርክትና ዓመት ዓመት ዝካየድ ኮይኑ፣ ለብዘበን ኣብ ኩለን ምምሕዳራት ከባቢ ናይ ንኡስ ዞባ ሓጋዝ ንኩለን ዓይነት ጥሪት ማለት መጽዓኛ ጀሚርካ ኣግማል ኣለዋ፣ ካልእ ጤለ በጊዕ ንብለን ኣለና፣ ከብቲ፣ ንኩሎም ዓይነት እንስሳ ማለት እዩ። ዲዎርሚን ወይ ከዓ እዚ ምክትታል ናይ ባልዓት ውሽጣውያን ግዳማውያን ይካየድ ኣሎ። ብጣዕሚ ከዓ እዚ ክታበት እዚ ክትሪኦ ከለካ ከም ክታበት ጥራይ ዘይኮነ ፍወሳ እውን ስለ ዝጥቀመሉ፣ ውፅኢቱ እዘን ዝሓለፈ ዓመታት ብግቡእ እንድሕር ደኣ ርኢናዮ ወይ እንድሕር ተኸታቲልናዮ ኣብ ጥሪት ብጣዕሚ ፅቡቕ ለውጢ የምፅእ ኣሎ። እቲ ናይ ክታበት ወፍሪ ንኹለን ጥሪት ዝዓምም ምንባሩ ጠቒሱ ድማ፣ ሓረስቶት ጥዕና ጥሪቶም ንምውሓስ ምስቶም ኣብቲ ንኡስ ዞባ ዝርከቡ ሰብ ሞያ ቀጻሊ ርክባት ክገብሩን ዝወሃቦም ምኽሪ ከተግብሩን ጸዊዑ። ናይ ጥሪት ሕማማት ብዙሕ እኳ የለን፣ ግን ህዝቢ ክገብሮ ዝግብኦ እንተኾይኑ፣ እንተልዩ፣ ክታበት ኣብ ዝበሃለሉ እዋን ወይ ሕክምና ኣብ ዝበሃለሉ እዋን ብግቡእ እንስሳኻ ሒዝካ ብምቕራብ ብግቡእ ሕክምና ከም ዘካይዳ ወይ ክታበት ከም ዝወስዳ ምክትታል ከድሊ እዩ። ኩለን ዓይነት እንስሳ ክንብል ከለና ከዓ እተን ዘለዋና ዓይነት እንስሳ ኣብ ቦትአንን ኣብ ሰዓተንን ክርከባ። ጥሪቶም ዘኽተቡ ነበርቲ ኣብ ዝሃብዎ ርእይቶ ዓመታዊ ብስሩዕ ዝካየድ ወፍሪ ክታበት ኣብ ጥዕና ጥሪቶምን ምህርተንን ዓቢ ኣስተዋጽኦ ከም ዘለዎ ብምጥቃስ ዘየኽተቡ ሓረስቶት ነቲ ረብሓ ተገንዚቦም ጥሪቶም ብእዋኑ ክኽትቡ ተላብዮም። ዝኾነ ጥሪት በብዓይነተን ኣዱግ፣ ኣጣል፣ ኣባጊዕ፣ ኣጣል ኩሉ ተኸቲቡ ብጽቡቕ ከዓ ሙሉእ ተስፋ ኣሎና። ቅድሚ ሕጂ እውን ኣክቲብና ኢና፣ ብጽቡቕ ኢና ናሕልፎ። أدل كتابات مرة منفعة بدي باقي لنواي إلا أمراض منه لدهن انبلحنا لنواينا كله اللي دافع كله بدور لبيلونا انكار كتب لنا شعب دا أمرا حق كتابات لبولو أكان كتابات دي بنا متان واي قل أكتب الله قلو قل نواي قل راعي وقل نواي من أمراض قل دحان وقل لدافع مالته. እቲ ዝግበር ዘሎ ክታበት ግን ናይ ብሓቂ ኣብ ግዜኡን ኣብ እዋኑን ሚኒስትሪ ሕርሻ ዝወሃብ ዘሎ ክታበት ናይ ብሓቂ ዝሕጉስ እዩ። ሕጂ ሎሚ ናይ ሎሚ ዝወሃብ ዘሎ ብሓፈሻ ንኩሉ ሓረስታይኒ በዓል ጥሪትን ዝምልከት ኮይኑ ሎሚ ዝወሃብ ዘሎ መድሃኒት ጠቓምን ሓጋዝን ክኸውን ከዓ በዓል ሙሉእ ተስፋ እየ ማለት እዩ። በዛ ኣብ ንኡስ ዞባ ሓጋዝ ክካየድ ዝቐነየ ወፍሪ ልዕሊ 75,000 ጤለ በጊዕ፣ ልዕሊ 16,000 ከብቲ፣ ኣስታት 4,000 ኣግማል ከምኡውን ኣስታት 4,000 ኣድገ በቕሊ ከም እተኸትባ ጸብጻብ ቤት ጽሕፈት ሕርሻ እቲ ንኡስ ዞባ ኣነጺሩ። ኣብ ዞባ ጋሽ ባርካ ኣካዳሚያውን ሞያውን ዓቕምታት መንእሰያት ብምምዕባል ኣፍራይነቶም ክም ንምባል ኣብ 2018 ብዝለዓለ ከም ዝስራሕ ተገሊጹ። ጨንፈር ሃማማተ ኣብ ዞባ ጋሽ ባርካ ገምጋም 2017 ብምክያድ ኣብ መደባት 2018 ኣብ ዝገበሮ ዘተ ዓይነት ዝወሃብ ሞያዊ ስልጠናታት ንምብዛሕን ደረጃኡ ንምዕባይን ከምኡውን ዝሰልጠኑ ገንዘባውን ዓይነታውን ደገፍ ንምግባር ምስ ዝምልከቶም ኣካላት ብምውሃድ ዝስራሕ ከም ዘሎ ኣነጺሮም። ሞያዊ ብቕዓት መንእሰያት ክም ንምባልን ብዝቐሰምዎ ሞያ ናይ ስራሕ ዕድል ንምፍጣርን ኣብ 2016 ጻዕርታት ክካየድ ምጽንሑ ዝሓበረ ኣብ ሃማማተ ዞባ ጋሽ ባርካ ሓላፊ ክፍሊ ፕሮጀክት መንእሰይ ዳንኤል ኣብርሃ ዛጊት 185 ደቂ ኣንስትዮ ዝርከብኦም 300 መንእሰያት ብሞያ ጽርበት ዕንጨይትን ሓጺንን፣ ምዝርጋሕ መስመራት ኤሌክትሪክን ጸሓያዊ ጸዓትን፣ ጽባቐ ጸጉሪ ርእሲ፣ ምዝርጋሕ መስመራት ማይ፣ ምርባሕ ንህብን መባእታዊ ምስንዳእ ጽሑፍን ስእልን ከም ዝሰልጠኑ ገሊጹ። 40 ካብኣቶም ድማ ኣብ ምርባሕ ንህቢ፣ ጽባቐ ጸጉሪ ርእስን ካልእ ዝመረጽዎ ዓውድን ተዋፊሮም ክሰርሕሉ ዘኽእሎም ንዋታውን ገንዘባውን ሓገዝ ከም እተገብረሎም ኣብሪሆም። ኣብ ንኡስ ዞባታት ሻምብቆ፣ ፎርቶ ሳዋ፣ ሃይኮታ፣ ባረንቱ፣ ኣቑርደት፣ ተሰነይን ሎጎ ዓንሰባን ንዝርከቡ ብሞያ ዝሰልጠኑ መንእሰያት ልዕሊ 660,000 ናቕፋ ዝግመት ንዋታውን ገንዘባውን ደገፍ ከም እተገብረ ዝጠቐሰ መንእሰይ ዳንኤል፣ ዝርግሐ ናይቲ መደብ ናብ ንኡስ ዞባታት ጎልጅ፣ ሞልቂ፣ ላዕላይ ጋሽን ጎኘን ንምስፋሕን ተወሰኽቲ ሞያዊ ስልጠናታት ንምትእትታውን ውጥን ከም ዘሎ ኣረዲኡ። ሓላፊ ውዳብን ፖለቲካን ሃማማተ ዞባ ጋሽ ባርካ መንእሰይ ማሪቆስ ገርማጽዮን ብወገኑ፣ መንእሰያት ተኸፊትሎም ንዘሎ ናይ ልቓሕ ዕድላት ኣብ ዝተጸንዐ ዋኒን ከውዕልዎን ዕድኦም ኣብ እዋኑ ክመልሱን ብምዝኽኻር፣ ምምሕዳራትን ካልኦት ኣካላት መንግስትን ኣብ ምትብብዖምን ናይ ስራሕ ባይታ ኣብ ምጥጣሕን ክተሓጋገዝዎም ጸዊዑ። ኣብቲ ኣጋጣሚ ብጽባቐ ጸጉሪ ርእሲ ዝሰልጠና ሸሞንተ ደቂ ኣንስትዮ ናይ ብሕተን ዋኒን ንክኸፍታ ንዋታዊ ሓገዝ ተገይሩለን። ኣብ ንኡስ ዞባ ዓረዛ ኣብ ዝሓለፈ ክራማት ብውሕጅ ዝተበላሸወ መስመር መንደፈራ ዓረዛ ማይ ድማ፣ ከምኡ እውን ካብ ዓረዛ ናብ ገዳም ደብረ መንቆርዮስ ዝኣቱ ናይ ሓመድ ጽርግያን ብህዝባዊ ወፈራታት ተጸጊኖም። ኣብቲ ንኡስ ዞባ ሓላፊ ምክትታል ዓድታትን ፕሮጀክትታትን ኣቶ ዑቕባይ ኣማኑኤል ንኤሪና ኣብ ዝሃቦ ሓበሬታ፣ እቲ ብዓቕሚ ነበርቲ ዝተሰላሰለ ስራሕ ብጠቕላላ 47 ኪሎ ሜትር ከም ዝኾነ ገሊጹ። ብዘይካዚ ህዝቢ ሰለስተ ምምሕዳራት ከባቢ ከተማ ማይ ድማ ካብ ዓቐብ ምሻን ኣድጊ ናብ ከተማ ማይ ድማ ዘእቱ ዝተበላሽዩ ዝጸንሐ 10 ኪሎ ሜትር ጽርግያ ከም ዝጸገኑ እቲ ዝበጽሓና ሓበሬታ ኣፍሊጡ። ተሳተፍቲ ብወገኖም ዓቕሞም ዘፍቅዶ ንጥፈታት የካይዱ ከም ዘለዉ ብምሕባር፣ ኣብ መስመር መንደፈራ ዓረዛ መሰረታዊ ፍታሕ ንምምጻእ ተጀሚሩ ዘቋረጸ ናይ ጽገና ስራሕ ዝቕጽለሉ ኩነታት ክፍጠር ተላብዮም። ተራ ደቂ ኣንስትዮ ኣብ ልምዓታዊ መደባት ንምሕያልን ተጠቃምነትን ኣብ ዝዋደድ ማሕበራዊ ኣገልግሎታት ንምዕባይን ውዳቤታትን ክዓዝዝ ከም ዝግባእ ኣብ ንኡስ ዞባ ሎጎ ዓንሰባ ምስ ተምሃሮ ኣብ ዝተኻየደ ርክብ ተገሊጹ። ሓላፊት ሃማደ ኣብቲ ንኡስ ዞባ ወይዘሮ ጽገወይኒ ገብረስላሴ ኣብ ዝሃበቶ መብርሂ፣ ተራ ደቂ ኣንስትዮ ኣብ ልምዓታዊ መደባት ንምሕያልን ኣብ ማሕበረ ቁጠባዊ መዳያት እወታዊ ለውጢ ንምምጻእን ብዝተገብረ ጻዕሪ ኣብቲ ንኡስ ዞባ ዘተባብዕ ገስጋስ ከም እተመዝገበ ሓቢራ። ንሳ ኣስዒባ፣ ገና ቃልሲ ዘድልዮም ዘይተወገዱ ሃሰይቲ ልምድታት ስለ ዘለዉ፣ እቲ ዝተመዝገበ ዓወት ዘዛኒ ከም ዘይኮነ ጠቒሳ፣ መንእሰያት ደቂ ኣንስትዮ ንቕሓተን ኣበሪኸን ኣንጻርቶም ሃሰይቲ ልምድታት ደው ክብላ ጸዊዓ። ተምሃሮ ብወገነን ብሃማደኤ ዝካየድ ጎስጓሳትን ኣስተምህሮታትን ኣብ ምብራኽ ንቕሓተን ዓቢ ተራ ከም ዘለዎ ብምሕባር፣ ውዳቤታት ማሕበር ንምሕያል እጃመን ከበርክታ ምዃነን ኣረጋጊጸን። ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ እዕድም። ሩስያ ኣብ ሶርያ ቀዋሚ ወተሃደራዊ መዓስከር ሓይሊ ባሕሪ ናይ ምድኳን መስርሕ ብወግዒ ከም ዝጀመረት ሚኒስትሪ ምክልኻል እታ ሃገር ብ26 ታሕሳስ ኣፍሊጡ። ብመሰረት መንግስታዊ ኣገልግሎት ዜና ሩስያ፣ እቲ ኣብ ምጅማር ናይዚ ዓመት ኣብ መንጎ መንግስታት ሩስያን ሶርያን ዝተበጽሐ ስምምዕ ብባይቶ ሩስያ ድሕሪ ምጽዳቑ፣ ሚኒስትሪ ምክልኻል ሩስያ ኣብ ጣርጡስ ንዝርከብ መዓስከር ሓይሊ ባሕሪ ናብ ቀዋሚ መዓስከር ክቕይሮ እዩ። እቲ ስምምዕ ንሩስያ ምሉእ ፍቓድ ተጠቃምነት ማያዊ ግዝኣት ሶርያ ክህባ እንከሎ፣ ኣብቲ መዓስከር ሓይሊ ባሕሪ እውን ኑክሌሳዊ ኣጽዋር ዝዓጠቓ ዝርከበን ክሳብ 11 መራኽብ ኲናት ከተዕስክር ይፍቀደላ። እቲ ንዝመጽእ 49 ዓመታት ዘገልግል ስምምዕ ክናዋሕ ዝኽእል ምዃኑ ይግለጽ። ነፈርቲ ኲናት ሩስያ ክጥቀማሉ ዝጸንሓ መዓስከር ሓይሊ ኣየር ሕሜይሚም እውን ኣካል እቲ ስምምዕ ብምዃኑ፣ ወተሃደራዊ ጽልዋ ሩስያ ኣብ ዞባ ማእከላይ ምብራቕን ማእከላይ ባሕርን ብቐሊሉ ዝግመት ከም ዘይከውን ተሓቢሩ። ሩስያ ኣብ ዞባ ማእከላይ ምብራቕን ማእከላይ ባሕርን ቀዋሚ ወተሃደራዊ ህላወ ምርግጋጻ፣ ነቲ ኣብቲ ዞባ ውጹእ ወተሃደራዊ ዓብላልነት ዝጸንሓ ኣሜሪካ ኣሻቓሊ ምዃኑ እዩ ዝግለጽ። ድሮ እውን ምምሕዳር ዋሽንግተን ኣብ ዘውጽኦ ሓድሽ ጸጥታዊ ፖሊሲ፣ ንሩስያ ከም ዝዓበየት ስትራተጂካዊት መቐናቐኒት ሃገሩ ኣስፊርዋ ይርከብ። መንግስቲ ቨነዝወላ፣ ሰሜን ኣሜሪካዊት ሃገር ካናዳ ኣብ ውሽጣዊ ጉዳያት ሃገሩ ጣልቃ ብምእታው ንልኡላውነት ሃገሩ ዝጥሕስን ግጭት ዝቕስቅስን ስጉምትታት ትወስድ ኣላ ክብል ከሲሱ። በዚ መሰረት ቨነዝወላ ፈጻሚ ጉዳያት ኤምባሲ ካናዳ ብዘይ ወዓል ሕደር ካብ ሃገራ ክወጽእ ትእዛዝ ኣመሓላሊፋ። ባይቶ ቨነዝወላ እቲ ካናዳዊ ዲፕሎማሰኛ ውሽጣዊ ጉዳያት ሃገሩ ብቐጻሊ ምትእትታው ክፍጽም ምጽንሑ ብምኽሳስ እዩ ነቲ ትእዛዝ ኣመሓላሊፉ። መንግስቲ ካናዳ ብወገኑ ከም መልሰ ግብሪ ናይቲ ብመንግስቲ ቨነዝወላ ዝተወስደ ስጉምቲ ኣብ ሃገሩ ዝርከቡ ላዕለዎት ዲፕሎማሰኛታት ቨነዝወላ ናይ ምስጓግ ስጉምቲ ክወስድ ምዃኑ እዩ ሓቢሩ ዘሎ። መንግስቲ ካናዳ ብተደጋጋሚ ንመንግስቲ ቨነዝወላ ዝዝልፍን ዘቆናጽብን መግለጺታት ከውጽእ፣ ከምኡ እውን ንቨነዝወላ ካብ ዞባውን ኣህጉራውን ውድባት ንምንጻላ ክሰርሕ ምጽንሑ ጸብጻባት ይሕብሩ። ካናዳ ንኣሜሪካ ተኸቲላ ኣብ ልዕሊ ሓያሎ ላዕለዎት ሰብ መዚ ቨነዝወላ እገዳታት ኣጽኒዓ ምህላዋ ይፍለጥ። ብፕረዚደንት ኒኮላስ ማዱሮ ዝምራሕ ኣብ ቨነዝወላ ስልጣን ሒዙ ዝርከብ ሰልፊ፣ ብኣንጻር እቲ ብሃገራት ምዕራብ ዝቐርበሉ ክስን ናይ ምስይጣን ጠቐነን፣ ኣብ ሓፈሻዊ ባይታዊ ምርጫ ዝለዓለ ድምጺ ከም ዝረኸበ ይፍለጥ። መንግስቲ ግብጺ ብግብረ ሽበራ ተኸሲሶም ኣብ ትሕቲ ቀይዲ ንዝጸንሑ 15 ጥርጡራት ብ26 ታሕሳስ ብሞት ከም ዝቐጽዐ ተቓሊሑ። እቶም ኣባላት ናይቲ ኣብ ዞባ ሲናይ ዝንቀሳቐስ ጨንፈር ዳዕሽ ምዃኖም ዝተገልጹ ሽበራውያን፣ ኣብ ሰሜናዊ ክፋል ሲናይ ኣብ ልዕሊ ሓይልታት ጸጥታን ፖሊስን ኣብ ዝተኻየደ ሽበራዊ መጥቃዕትታት ኢድ ዝነበሮም ምዃኖም መንግስቲ ግብጺ ኣፍሊጡ። መንግስቲ ግብጺ ህጹጽ ናይ እዋን ሓደጋ ድንጋገ ብምእዋጅ ኣንጻር ኣብ ዞባ ሲናይ ዝንቀሳቐሱ ሽበራውያን ሰፊሕ ወተሃደራዊ ወፍሪ የካይድ ከም ዘሎ ይፍለጥ። እቶም ሽበራውያን ብዘካየድዎ መጥቃዕትታት ህይወት ኣሽሓት በርጌስ ዜጋታትን ኣባላት ጸጥታን ግብጺ ከም ዝጠፍአ ዝሕብሩ ጸብጻባት፣ ፕረዚደንት ዓብዱል ፈታሕ ኣልሲሲ ኣብ ልዕሊ ሽበራውያን ሓይልታት ቀጻዒ ክብል ዝገለጾ ስጉምቲ ክወሰድ ትእዛዝ ምምሕልላፉ ይፍለጥ። ብምኽንያት ክሲ ምጽንጻን ዲፕሎማስያዊ ዝምድና ሩስያን ብሪጣንያን ብኣሉታ ተጸልዩ ኣብ ዘለወሉ እዋን፣ ሚኒስትሪ ምክልኻል ብሪጣንያ ብ25 ታሕሳስ ኣብ ዝሃቦ መግለጺ፣ መርከብ ውግእ ሩስያ ኣብ ከባቢ ማያዊ ግዝኣት ሃገሩ ስለያዊ ንጥፈታት ከም ዘካየደት ከሲሱ። ምሕላፍ መራኽብ ሩስያ ብማያት ብሪጣንያ ዛይዱ ኣሎ ዝበለ ሓይሊ ባሕሪ ብሪጣንያ፣ መርከብ ውግእ ሃገሩ ነታ ናይ ሩስያ መርከብ ተኣፋፊ ኢሉ ኣብ ዝገለጾ ከባቢ ከም እተኸተለታ ኣፍሊጡ። ይኹን እምበር፣ ነቲ ጉዳይ ብዝምልከት ብወገን መንግስቲ ሩስያ ዝወጸ መግለጺ ዛጊት የለን። ሩስያ ኣብ ልዕሊ እቲ ኣብ ትሕቲ ባሕሪ ተዋዲዱ ዘሎ ኣህጉራዊ መርበባት ኢንተርነት ሓደጋ ክተውርድ ከም እትኽእል ሓለቓ ስታፍ ብሪጣንያ ኣብ መጀመርያ ናይዚ ወርሒ እዚ ምጥንቃቑ ጸብጻባት የረድኡ። ብሪጣንያ ንኣሜሪካ ተኸቲላ ንሩስያ ውሽጣዊ ጉዳያት ካልኦት ሃገራት ጣልቃ ከም እትኣቱ ድሕሪ ምኽሳሳ፣ ዝምድናአን ብኣሉታ ተጸልዩ ከም ዘሎ ጸብጻባት ይጠቕሱ። ሩስያ እቲ ክሲ መቐጸልታ ናይቲ ሃገራት ምዕራብ ኣብ ልዕሊኣ ዘቕርብኦ ዝጸንሓ መርትዖ ዘይብሉ ዘመተ ምዃኑ እያ እትገልጽ። ቻይናን ኣፍጋኒስታንን ፓኪስታንን ዝምድነአን ንምድንፋዕ ተረዳዲአን። እዚ ብ26 ታሕሳስ ዝተበጽሐ ስምምዕ ሚኒስተራት ጉዳያት ወጻኢ ሰለስቲአን ሃገራት ኣብ ቻይናዊት ከተማ ቤጂን ኣብ ዘካየድዎ ርክብ እዩ። እተን ሃገራት ኣብዚ ናይ ቀዳማይ ዙርያ ርክበን ዲፕሎማስያዊ፣ ፖለቲካዊ፣ ቁጠባውን ጸጥታውን ዝምድነአን ንምምዕባል ክሰርሓ ተሰማሚዐን ኣለዋ። ኣብ ቃልሲ ኣንጻር ግብረ ሽበራዊ ክተሓጋገዛ ምዃነን ዝገለጻ እተን ሃገራት ተወሳኺ ናይ ላዕለዎት ሰብ መዚ ርክባት ከካይዳ ምዃነን ሓቢረን። ቻይና ብውሽጣዊ ዓቕማ ዘማዕበለታ ብደረጃ ዓለም ዝዓበየት ኣብ ልዕሊ ባሕሪ እተንሳፍፍ ነፋሪት ንፈተነ ኣቕሪባ። እዛ ኣብ ቻይና ናይ ፈለማ ፍርያት ዝኾነት ነፋሪት ናይ ልዕሊ 1 ሰዓት ዕዉት ፈተነ ከም ዘካየደት ተፈሊጡ። እዛ ኣብ ማይን ኣየርን እትነጥፍ ነፋሪት ቻይና ኣብ ጽላት ኣቪዬሽን ኣጥርያቶ ንዘላ ዓቕምን ገስጋስን ከም እተነጽር ክኢላታት ይሕብሩ። እዚ ከምዚ ኢሉ እንከሎ ኣብ መዳይ ጠፈራዊ ምርምር ጽቡቕ ትስጉም ዘላ ቻይና ብ25 ታሕሳስ ኣብ መጽናዕቲ ኣከባቢ ዝነጥፋ ሳተላይታት ዝሓንገረት ሮኬት ብዓወት ወንጭፋ። እዘን ኣብ ዞባ ሲሽዋን ካብ ዝርከብ መደበር ጠፈር ምስ ዝነቐለት ሮኬት ዝተጓዓዛ ሳተላይታት ኣብ ኣከባቢ ብሓፈሻ ክሊማዊ ለውጢ ድማ ብፍላይ ዘተኮረ ኣገዳሲ ሓበሬታ ክልእካ ምዃነን ሰብ መዚ እቲ ማእከል ሓቢሮም። ኣብ ዝሓለፈ ቅንያት እውን ኣብ ምርምራዊ መጽናዕቲ እትነጥፍ ሳተላይት ዝወንጨፈት ቻይና ብጠቕላላ 260 ተመሳሰልቲ ጠፈራዊ ተልእኾታት ከም ዘካየደት ጸብጻባት ይጠቕሱ። ብ25 ታሕሳስ ኣብ ሰሜናዊ ሸነኽ ፊሊፒንስ ብዘጋጠመ ሓደጋ ምግምጣል ኣውቶቡስ ብውሕዱ 20 ሰባት ሞይቶም። እቲ ሓደጋ በዓል ልደት ፈረንጂ ንምጽምባል ዝጓዓዙ ዝነበሩ ሰባት ኣሳፊራ ዝነበረት ኣውቶቡስ ምስ ካልእ ኣውቶቡስ ድሕሪ ምግጫዋ ከም ዝሰዓበ ዝገልጹ ሰብ መዚ ፊሊፒንስ ሓያሎ ከም ዝቖሰሉ ኣረዲኦም። ጠንቂ እቲ ሓደጋ ሸለልትነት መራሕ መኪና ክኸውን ከም ዝኽእል ዝእምቱ እቶም ሰበ ስልጣን ንምጽራዩ ምርመራ ይካየድ ከም ዘሎ ሓቢሮም። ኣብ ፊሊፒንስ ብ24 ታሕሳስ ኣብ ንግዳዊ ማእከል ብዘጋጠመ ሓደጋ ባርዕ ብውሕዱ 37 ሰባት ከም ዝሞቱ ኣይርሳዕን። መንግስቲ ቻይና ልዕሊ እቲ ዘሎ ጠለብ ምዃኑ ዝገለጾ መጠን ፍርያት ከሰል ኣብ 2018 ከጉድሎ ምዃኑ ሓቢሩ። ሃገራዊ ምምሕዳር ጸዓት ቻይና እቲ ልዕሊ ጠለብ ዝፈሪ ዘሎ 150 ሚልዮን ቶን ክጎድል ምዃኑ ብምጥቃስ ክሳብ 2020 መጠን ተጠቃምነት ከሰል ከም ምንጪ ጸዓት ኣብ ትካላት ብ55 ሚእታዊት ንምንካይ ዝዓለመ ውጥን ወጺኡ ከም ዘሎ ኣፍሊጡ። ቻይና ኣብ ውሽጢ 2 ዓመታት ንመጠን ፍርያት ከሰል ብልዕሊ 500 ሚልዮን ቶን ከም ዘጉደለቶ ዝጠቐሰ እቲ መንግስታዊ ተቖጻጻሪ ኣካል፣ መጠን ተተካኢ ጸዓት ናይ ምድላብ መስርሕ ከም እተኻየደን ናብ ኣስታት 50 ሚልዮን ኪሎዋት ክብ ክብል ትጽቢት ከም ዝግበርን ሓቢሩ። መጠን ፍርያት ከሰል ቻይና ኣብ 2017 ናብ 3.6 ቢልዮን ቶን ከም ዝበጽሐ፣ ጎኒ ጎኑ ድማ መጠን ተጠቃምነት ተተካኢ ጸዓት ናብ ልዕሊ 17 ሚእታዊት ክብ ከም ዝበለ ዝገለጸ ኣሃዱ ሃገራዊ ምምሕዳር ጸዓት ቻይና፣ መስርሕ ምትእትታው ተተካኢ ጸዓት ብጽቡቕ ይግስግስ ከም ዘሎ ኣፍሊጡ። ቻይና ካብ ዝዓበያ ኣፍረይቲ ከሰል ምዃና ዝሕብሩ ጸብጻባት፣ ኣብኡ ዘለዋ ልዑል ምርኮሳ ብብከላ ኣከባቢ ብቐዳምነት ካብ ዝጥቀሳ ሃገራት ከም ዝገብራ ይገልጹ። እንተኾነ ግን መንግስቲ ቻይና ብከላ ኣየር ንምጉዳል ዝዓለመ ኣህጉራዊ ስምምዓት ብምኽታም መጠን ተጠቃምነት ተሃዳሲ ጸዓት ንምዕባይ ዝዓለመ ስጉምትታት ይወስድ ከም ዘሎ እዩ ዝሕበር። ነዚ ዕለት ዝተዳለወ ዜናዊ መሰናዶ ኣብ ተዛዚሙ ኣሎ። ዝቕጽል ፈነወ ኤር ቲቪ ክትከታተሉ እናዓደምኩ ብወገነይ ብሩኽ ምሸት። ሓበሬታ ንተኸታተልቲ ፈነወ ኣገልግሎት ቴሌቪዥን ኤርትራ ብኢንተርነት። ሚኒስትሪ ዜና መደባት ኣገልግሎት ቴሌቪዥን ኤርትራን ንድምፂ ሓፋሽ ኤርትራን ብኢንተርነት ማለት ላይቭ ስትሪም ንምዝርጋሕን ንምክፍፋልን ምስ ደንደን LLC ዝተባህለ ኣብ ኣሜሪካ ዝመደበሩ ትካል ውዕል ከቲሙ ኣሎ። ብመሰረት እዚ ውዕል እዚ ድማ ደንደን LLC ካብ 8 ሕዳር 2017 ጀሚሩ ምሉእን በይናውን ሕጋዊ መሰልን ሓላፍነትን ምዝርጋሕን ምክፍፋልን መደባት ፈነወ ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ወሲዱ ኣሎ። በዚ ምኽንያት ሚኒስትሪ ዜና ኣቐዲሙ ብገለ ወገናት ብጽቡቕ ድሌት ዝነበረ ሃጓፍ ንምምላእ ክግበር ዝጸንሐ ዳግመ ፈነወ መደባት ኣገልግሎት ቴሌቪዥን ኤርትራ ብኢንተርነት እናመስገነ፣ ካብዚ ዕለት እዚ ንደሓር ግን በዚ ሕጋዊ ውዕል እዚ ቅዩዳት ምዃኖም የፍልጥ። ሚኒስትሪ ዜና። ሓድሽ መስመር ፈነወ ኣገልግሎት ቴሌቪዥን ኤርትራ፣ ድምፂ ሓፋሽ ኤርትራ፣ ሬድዮ ዛራን ሬድዮ ኑማን ኣብ ኣራብሳት ጀሚሩ ኣሎ። እዞም ዝስዕቡ ተኸታተልቲ ነዚ ተጠቒሱ ዘሎ ኣሃዛት ብምእታው ንፈነወ ኣራብሳት ኣብ ኬዩ ባንድን ሲ ባንድን ክከታተሉ ከም ዝኽእሉ ንሕብር። ኣብ ኤውሮጳ፣ ማእከላይ ምብራቕ፣ ሰሜንን ቀርንን ኣፍሪቃ በዚ ዝስዕብ መስመር ኣራብሳት ባድር 4፣ ኬዩ ባንድ 26 ዲግሪ ኢስት፣ ፍሪኮንሲ 11938 ሜጋሄርትዝ፣ ፖላሪቲ ቨርቲካል፣ ሲምቦል ሬት 27500፣ FEC 3/4። ኣብ ኣህጉር ኣፍሪቃ ብምልኡ በዚ ዝስዕብ መስመር ኣራብሳት 5 ሲ፣ ሲ ባንድ 20 ዲግሪ ኢስት፣ ፍሪኮንሲ 3884 ሜጋሄርትዝ፣ ፖላሪቲ ቨርቲካል፣ ሲምቦል ሬት 27500፣ FEC 3/4። ሚኒስትሪ ዜና። ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ትሕዝቶ መደብ ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ሻምፒዮን ቅድድም ብሽክለታ ዞባ ማእከል ዝሓለፈ ሰንበት እውን ብናይ ኩሎም ዲቪዥናት ውድድር ቀጺሉ ነይሩ። ተቐዳደምቲ ማውንቴን ባይክ ኣብ ዘካየዱ ውድድር ዝተረኸበ ውፅኢት እዚ ይመስል። ኣብ ክሊ ዕድመ 12 14 ዓመት ደቂ ተባዕትዮ 37 ኪሎ ሜትር ውድድር እዮም ኣካይዶም። ዕዉታት ከዓ እዞም ስዕብ እዮም። ኣብ ክሊ ዕድመ 12 14 ቀዳማይ ዮሃንስ ኢሳቅ ብውልቂ፣ ካልኣይ ሳይሞን ሚካኤል ካብ ጎዳይፍ፣ ሳልሳይ መሪሕ ቢተው ካብ ናትና፣ ራብዓይ ዩኤል ሃብታብ ካብ ኣኽርያ፣ ሓምሻይ ኣይመን እድሪስ ካብ ናትና፣ ሻድሻይ ቴድሮስ ዳንኤል ብውልቂ። ኣብ 15 16 73 ተቐዳደምቲ እዮም ንውድድሮም ቀሪቦም 45 ኪሎ ሜትር ከዓ ሸፊኖም። ቀዳማይ ኤስሮም ክብሮም ካብ ጎዳይፍ፣ ካልኣይ ኒምሮድ ቢንያም ካብ ናትና፣ ሳልሳይ ኤስሮም ተስፋይ ብውልቂ፣ ራብዓይ ኣቤል ተክለብርሃን ብውልቂ፣ ሓምሻይ ሮቤል ዳዊት ካብ DHL፣ ሻድሻይ ተመስገን ክፍላይ ካብ ጎዳይፍ ኮይኖም ተዓዊቶም። ኣብ ናይ ደቂ ኣንስትዮ ምስ ንምልከት 22.5 ኪሎ ሜትር ዝርሕቐቱ ውድድር እየን ኣካይደን። ቀዳመይቲ ዲያና ጸጋይ ካብ ጎዳይፍ፣ ካልኣይቲ ኣይዳ ዮሴፍ ካብ ጎዳይፍ፣ ሳልሰይቲ ኤደን ተስፋ ሚካኤል፣ ራብዐይቲ ኣርሴማ ምስግና ካብ ጋና ነፍሒ፣ ሓምሸይቲ ሲልቫና ዮሃንስ ብውልቂ፣ ሻድሸይቲ ኤደን ግርማይ ካብ ጋና ነፍሒ ኮይነን ተዓዊተን። ተቐዳደምቲ ዕድመ 17 ዓመትን ልዕሊኡን 52 ተቐዳደምቲ 60 ኪሎ ሜትር ክሽፍኑ እዮም ተሰሪዕሎም። ኣብ መወዳእታ ሜሮን ክብረኣብ ካብ ጎዳይፍ ቀዳማይ ኮይኑ ክዕወት ከሎ፣ ካልኣይ ዳንኤል ብርሃነ ካብ ጎዳይፍ፣ ሳልሳይ ኣኽሊሉ ኣቶሽም ካብ DHL፣ ራብዓይ ናሆም ሓይላይ ብውልቂ፣ ሓምሻይ ናሆም ዘመንፈስ ካብ ጎዳይፍ፣ ሻድሻይ ሳሙኤል ዳዊት ብውልቂ ኮይኖም ተዓዊቶም። ተቐዳደምቲ ዳይኮርሶ ኣብ ዘካየዱ ውድድር ከዓ እዚ ስዕብ ውፅኢት ኣመዝጊቦም ኣለዉ። ሳልሳይ ዲቪዥን 67 ኪሎ ሜትር እዮም ሸፊኖም። ቀዳማይ ኣማኑኤል ዋርሳይ ካብ ዋርሳይ፣ ካልኣይ ኣብርያኖስ ግርማይ ካብ ዋርሳይ፣ ሳልሳይ ያፌት ዳንኤል ብውልቂ፣ ራብዓይ ኣሞን ሱልጣን ብውልቂ፣ ሓምሻይ ዳንኤል ይሕድጎ ካብ ዋርሳይ፣ ሻድሻይ ሳምሶም ሃብተ ብውልቂ ኮይኖም ተዓዊቶም። ተቐዳደምቲ ካልኣይ ዲቪዥን 80 ኪሎ ሜትር እዮም ሸፊኖም። ቀዳማይ ናትናኤል ተስፋጽዮን ካብ ኤርተል ክዕወት ከሎ፣ ካልኣይ ያዕቆብ ደበሳይ ካብ ኤርተል፣ ሳልሳይ ንያት ርእሶም ብውልቂ፣ ራብዓይ ቶማስ ጎይቶኦም ካብ ኣስፔኮ፣ ሓምሻይ ኣቤል ሮቤል ካብ ሰምበል፣ ሻድሻይ ኣሌክሳንደር ኢሳቅ ካብ ኣስፔኮ ኮይኖም ተዓዊቶም። ደቂ ኣንስትዮ ተቐዳደምቲ 70 ኪሎ ሜትር ዝርሕቐቱ ውድድር እየን ክሽፍና ተሰሪዑለን። ተቐዳደምቲ ክለብ ዓራግ ዝኾነት ደሴት ኪዳነ ንብሙሉአን ተቐዳደምቲ ብዙርያ ብምግላፍ ናይቲ ዕለት ተመዲቡ ዝነበረ 56 ነጥቢ ሓፊሳቶም። ተቐዳደምቲ ቀዳማይ ዲቪዥን 120 ኪሎ ሜትር ዝርሕቐቱ ውድድር እዩ ተሰሪዕሎም። ኣብ ሰዓት ከዓ 42.5 ኪሎ ሜትር እናረገጹ እዮም ንውድድሮም ዛዚሞም። ኣብ መወዳእታ ዝተኻየደ ቅጽበታዊ ውድድር ቀዳማይ ዘመንፈስ ሰለሙን ካብ ኤርተል፣ ካልኣይ ቢንያም ግርማይ ካብ ኣስፔኮ፣ ሳልሳይ ሄኖክ ሙሉ ብርሃን ካብ ኣስፔኮ፣ ራብዓይ መድሃኔ ወልዱ ካብ ሰምበል፣ ሓምሻይ ተመስገን ክብሮም ካብ ደንደን፣ ሻድሻይ ሚካኤል ሃብቶም ካብ ኤርተል፣ ሻብዓይ ሜሮን ኣማኑኤል ካብ ሰምበል፣ ሻምናይ ሮቤል ተወልደ ካብ ሰምበል፣ ታሽዓይ ሲራክ ተስፎም ካብ ኤርተል፣ 10ይ ከዓ ኣቤል መኮነን ካብ ደንደን ኮይኖም ተዓዊቶም። ሻምፒዮን ዞባ ማእከል ሎሚ ሰሉስ ብናይ ውልቂ ግዜ ማለት ክሮኖሜተር ውድድር ቀጺሉ ነይሩ። ነዚ ዝምልከት ኣብ ናይ ጽባሕ ስፖርት ተኸታተሉ። ብምኽንያት ሓድሽ ዓመት ስፖርታዊ ንጥፈታት ንኡስ ዞባ መንደፈራ ብቅድድም ብሽክለታ፣ ጸወታ ኩዕሶ እግሪ ደቂ ኣንስትዮን ባይታ ቴኒስን ንኻልኣይ ሰሙን ቀጺሉ። ኣብ መንጎ ንኡሳን ዞባታት መንደፈራን ድባርዋን ድማ ምሕዝነታዊ ግጥም ኩዕሶ እግሪ ህጻናት ተኻይዱ። ኣብ ሰዓታት ቅድሚ ቀትሪ ኣብ ዝተኻየደ ውድድር ቅድድም ብሽክለታ ንደቂ ኣንስትዮ ሓዊስካ ኣብ ሓሙሽተ ዲቪዥናት ልዕሊ 150 ተወዳደርቲ ዝተሳተፍዎ፣ ከምቲ ልሙድ ብርክት ዝበሉ ኣፍቀርቲ ስፖርት ዝተኸታተልዎ ውድድር ተኻይዱ። ውፅኢቱ ድማ ከምዚ ዝስዕብ ይመስል። ካብ ራብዓይ ዲቪዥን ህፃናት ቀዳማይ ደበሳይ ፍረ ወንጌል፣ ካልኣይ ኣቤል ሳምሶም፣ ሳልሳይ ናሆም ሃብተ። ካብ ሳልሳይ ዲቪዥን ህፃናት ቀዳማይ ናሆም ኪዳነ፣ ካልኣይ ሜሮን ገዛኢ፣ ሳልሳይ ነባይ ምሕረተኣብ። ካልኣይ ዲቪዥን 50 ኪሎ ሜትር ንምሽፋን ኣብ ዝነቐልሉ ኣብ መበል ሻምናይ ዙርያ ካብ መወዳድርቱ ዝሃደመ ፊልሞን በይን በቲ ዝተፈጥረሉ ዕድላት ተጠቒሙ ናህሩ ኣብ ዘበረኸሉ ካብ ዓባይ ጉጅለ ንዕኡ ንምርካብ ዝጥቀስ ግብረ መልሲ ብዘይምርካቡ ፍልልዩ ኣግፍሐ። ኣብ ሳዕቢ ዙርያታት ኣብ ዓባይ ጉጅለ ተሓቒፎም ዝነበሩ ናይ ነጥቢ ተወዳደርቲ ኣብ ነንሕድሕዶም ምፍጣጦም ምቕጻሉ ፊልሞን በይን ከም ቅጽበት ኣርኪቡ ንብምልኦም ብዙርያ ብምግላፍ ውህሉል ነጥቢ ናይታ መዓልቲ ሓፈሰ። ኣርባዕተ ደቂ ኣንስትዮ ምስ ድሩት ዋሕደን 15 ዙርያ ኣብ ዝሸፈናሉ ውድድር ልእልቲ በረኸት ቀዳሚት ኮይና ክትዕወት ከላ፣ ካልኣይቲ ሃና ምሕረተኣብ፣ ሳልሰይቲ ኣርሴማ ሃብተ ሚካኤል። ተቐዳደምቲ ቀዳማይ ዲቪዥን 55 ኪሎ ሜትር እዮም ሸፊኖም። ኣቐዲሙ ሞሊቑ ዝወዓለ ዮናስ ወልዱ ቀዳማይ ኮይኑ ሕንጻጽ ቮላታ ክረግጽ እንከሎ፣ ካልኣይ ኤርምያስ ፍሳሄ፣ ሳልሳይ ናሆም ክፍለ። ኣብ ሰዓታት ድሕሪ ቀትሪ ኣብ ዝተኻየደ ጸወታ ኩዕሶ እግሪ ደቂ ኣንስትዮ ፈለማ ማእከላይ ደረጃ ኦሮታን ማእከላይ ደረጃ ፍትሕን ገጢመን። ማእከላይ ደረጃ ፍትሒ ናይ ቅድሚ ዕረፍቲ ጸወታ ሙሉእ ብሙሉእ ብምዕብላል ኣብ መበል 35 ደቂቕ ብመንገዲ ሚካል ሽመንዲ ሓንቲ ሸቶ ብምርካባ 1-0 ተዓዊታ። ብኻልእ ወገን ኣብ መንጎ ንኡሳን ዞባታት መንደፈራን ድባርዋን ናይ ህጻናት ናይ ኩዕሶ እግሪ ምሕዝነት ጸወታ ተሰላሲሉ ነይሩ። ኣብ ግራስሩት ተሓቒፎም ዝስልጥኑ ህጻናት መንደፈራ ድማ ንህጻናት ጋንታ ዊነር ድባርዋ 2-0 ስዒሮሞም። ስዒቡ ኣብ ሜዳ ማእከላይ ደረጃ ኦሮታ ዝተኻየደ ውድድር ባይታ ቴኒስ ውጽኢቱ ከም ዝስዕብ እዩ። ካብ ደቂ ተባዕትዮ ዳንኤል ኣብርሃም ንበረኸት ክፍለ 5-1፣ ፊልሞን ዮሃንስ ንእሰይ እዮብ 5-2፣ ናትናኤል ምስግና ንናትናኤል ኤርምያስ 5-3። ካብ ደቂ ኣንስትዮ ሸዊት ደበሳይ ንፊዮሪ ብርሃነ 5-1፣ ፌሩዝ ዓወት ንቅሳነት ናይዝጊ 5-3፣ ማሙቕ በላይ ንብስራት ምስግና ድማ 5-2 ረቲዐነን። ኣብ ከተማ ከረን ዝሓለፈ ቀዳመ ሰንበት ዝተፈላለዩ ስፖርታዊ ውድድራት ተኻይዱ ነይሩ። ጸብጻቡ እዚ ዝስዕብ እዩ። ብፌደሬሽን ኩዕሶ እግሪ ዞባ ዓንሰባ ተወዲቡ ክካየድ ዝጸንሐ ዘዋሪት ዋንጫ ኩዕሶ እግሪ ዞባ ዓንሰባ ንምዕታር ዝዕላምኡ ግጥማት ትማሊ ሰንበት ናይ ፍርቂ ፍጻመ ጸወታታት ቀጺሎም። ኣብቲ መዓልቲ ፈለማ ዝተጋጠማ ሓመልማሎን ኣስሙድን እየን። ብጽቡቕ ምውሃድ ዝጀመረት ሓመልማሎ ሓንቲ ካብተን ዋንጫ ከልዕላ ይኽእላ እየን ዝተባህላ ጋንታታት እያ ነይራ። ጸወታ ተጀሚሩ ከባቢ ርብዒ ሰዓት ምስ ተላዕሎ ግን እታ ብደገፍቲ ዝማሞቐት ኣስሙድ እያ ናብ ዓወት እተምርሓ ጎል ካብ ዓሊ ትእዛዝ ረኺባ። ከም ልሙድ ድማ ድሕሪ እዛ ሸቶ ጸወታ ክረስን ጀሚሩ። ተጻወትቲ ሓመልማሎ ዝተመዝገበቶም ሸቶ ንምሕዋይ 7 ደቂቕ ጥራይ ወሲዱሎም። ኣብ መበል 22 ደቂቕ ባና ምስግና ንጋንትኡ ተመዓራሪ ሸቶ ኣመዝጊቦም። ብድሕሪ እዚ ክልቲአን ጋንታታት ተደጋጋሚ ፈተነታት እኳ እንተካየዳ ሸቶ ከመዝግባ ኣይከኣላን፣ ናብ ፍጹም ቅላዕ ኣምሪሐን። ኣስሙድ ድማ ሓሙሽተ ሸቶታት ብምምዝጋብ ነታ ሓንቲ ስሒታ ኣርባዕተ ሸቶታት ጥራይ ዘመዝገበት ሓመልማሎ ረቲዓ ንፍጻመ ሓሊፋ። ናይ ዝሓለፈ ዓመት ሻምፒዮን ጋንታታት ኩዕሶ እግሪ ዞባ ዓንሰባ ደንደን ምስ ስቴላ ብዝገበሮ ግጥም ድማ ደንደን ንጸወታ ብምዕብላል ክልተ ሸቶታት ካብ ኣማኑኤል ዓንደብርሃንን ሓበን መሓመድን ብምምዝጋብ 2-0 ተዓዊታ። ዘዋሪት ዋንጫ ዞባ ዓንሰባ ንምዕታር ዝዕላምኡ ውድድር ጽባሕ ሰንበት ክዛዘም እዩ። ኣብዚ ናይ ምዝዛም መዓልቲ ድማ ደንደንን ኣስሙድን ዋንጫ ክጻወታ እየን። እዚ ከምዚ ኢሉ እንከሎ ብፌደሬሽን ቅድድም ብሽክለታ ዞባ ዓንሰባ ተወዲቡ ዝካየድ ዘሎ ቅድድም ብሽክለታ ንሓምሻይ ሰሙኑ ትማሊ ሰንበት ቀጺሉ። ተወዳደርቲ ማውንቴን ባይክ ደቂ ተባዕትዮ ንኣሽቱ 25 ዙርያ ማለት 25.5 ኪሎ ሜትር ሸፊኖም ብነጥቢ ጎብለል ኮይኑ ክመርሕ ዝቐነየ ሙራድ ኣሕመድ ብሰንኪ መጉዳእቲ ኣብ ዘይተሰለፈሉ ውድድር ድማ ሮቤል ዘርእማርያም ንኩሎም መወዳድርቱ ብዙርያ ብምግላፍ ተዓዋቲ ኮይኑ። ተቐዳደምቲ ማውንቴን ባይክ ማእከሎት 40 ዙርያ ማለት 44 ኪሎ ሜትር ሸፊኖም ቀዳማይ ዋዲ ራካ፣ ካልኣይ መሓረዝጊ ተስፋጽዮን፣ ሳልሳይ ኣቤል ተወልደብርሃን፣ ራብዓይ ኣማኑኤል እዮብ፣ ሓምሻይ መድሃኔ ገብረስላሴ፣ ሻድሻይ ሓበን ፍትዊ። ደቂ ኣንስትዮ ተቐዳደምቲ ኣብ ዘካየድኦ ውድድር ድማ ቀዳመይቲ ቅሳነት ሃይለ፣ ካልኣይቲ ስኒት ሓድሽ፣ ሳልሰይቲ ድማ ኢለን ገብረሂወት። ተቐዳደምቲ ዳኮርሶ ናይ 55 ዙርያ ማለት 60.5 ኪሎ ሜትር ውድድር እዮም ኣካይዶም። ተቐዳደምቲ ሮቤል ዮሃንስ ካብ ክለብ መጓዓዝያን ሳሙኤል ገብረየሱስ ካብ ኪሰርን ውድድር ሸሞንተ ዙርያ ክተርፎ ንኩሎም መወዳድርቶም ብዙርያ ብምግላፍ ቀዳማይን ካልኣይን ኮይኖም ተዓዊቶም። ክሳብ ሕጂ ተኻይዱ ኣብ ዘሎ ውድድራት ድማ ጋንታ ኪሰሪ 68 መጓዓዝያ ድማ 55 ነጥቢ ብምውህላል ይመርሓ ኣለዋ። ቅድድም ብሽክለታ ዞባ ዓንሰባ ጽባሕ ሰንበት ብዝካየድ ውድድር ክዛዘም ምዃኑ ካብ ፌደሬሽን ቅድድም ብሽክለታ ናይቲ ዞባ ዝረኸብናዮ ሓበሬታ የረድእ። እዚ ከምዚ ኢሉ እንከሎ ብፌደሬሽን ኩዕሶ መርበብ ዞባ ዓንሰባ ተወዲቡ ክካየድ ዝጸንሐ ውድድራት ትማሊ ሰንበት ቀጺሉ ነይሩ። ኣብቲ መዓልቲ ኢራብን ሓመልማሎን ኣብ ዘካየድኦ ግጥም ድማ ኢራብ ንኮሌጅ ሓመልማሎ 3-1 ስዒራታ። ክቡራት ተዓዘብቲ፣ ተቐዳደምቲ ቀዳማይ ዲቪዥን ሎሚ ቅድሚ ቀትሪ ናይ ውልቂ ናይ ግዜ ውድድር ማለት ክሮኖሜተር ኣካይዶም ነይሮም። ዝተረኽበ ውፅኢት እዚ ዝስዕብ እዩ። ተቐዳደምቲ ቀዳማይ ዲቪዥን ሎሚ ሰሉስ ኣብ መስመር ኣስመራ ሕምብርቲ 30 ኪሎ ሜተር ዝሸፈነ ናይ ውልቂ ናይ ግዜ ውድድር ኣካይዶም። ተቐዳዳማይ ክለብ ኣስቤኮ ኣረን ደብረጽዮን ነዚ ርሕቀት እዚ ብ39 ደቂቕ 17 ካሊትን 67 ንኡስ ካሊትን ማለት 46 ኪሎ ሜተር ኣብ ሰዓት እናተጓዕዘ ተዓዋቲ ክኸውን እንከሎ፣ ዘመንፈስ ሰሎሙን ከምኡውን ሲራክ ተስፎም ክልቲኦም ካብ ኤሪተል ብሓንቲ ካሊት ተፈልዮም ንኣሮን ስዒቦም ካልኣይን ሳልሳይን ብምዃን ውድድሮም ፈጺሞም። ኣብ ተመሳሳሊ መዓልቲ ተቐዳደምቲ ደቂ ኣንስትዮ ኣብ ዝገበርዎ 20 ኪሎ ሜተር ዝሸፈነ ውድድር ተቐዳዳሚት ክለብ ጋላ ነፍሒ ዋሕዚት ኪዳነ ብ31 ደቂቕ 35 ካሊት 76 ንኡስ ካሊት ተዓዋቲት ክትከውን እንከላ፣ ተቐዳዳሚት ክለብ ዓራግ ሙሳና ደበሳይ ካልኣይቲ፣ ጓል ጋንታ ደሴት ኪዳነ ድማ ሳልሰይቲ ኮይነን ውድድረን ፈጺመን። ክሳብ ሕጂ ተኻይዱ ኣብ ዘሎ ውድድራት ካብ ተቐዳደምቲ ቀዳማይ ዲቪዥን ደቂ ተባዕትዮ መራሕቲ ዘለዉ፣ ቀዳማይ ዘመንፈስ ሰሎሙን 38 ነጥቢ ኤሪተል፣ ካልኣይ ሄኖክ ሙሉ ብርሃን 28 ነጥቢ ኣስቤኮ፣ ሳልሳይ ኣሮን ደብረጽዮን 23 ነጥቢ ኣስቤኮ። ካብ ደቂ ኣንስትዮ ቀዳመይቲ ደሴት ኪዳነ 65 ነጥቢ ዓራግ፣ ካልኣይቲ ሞሳና ደበሳይ 31 ነጥቢ ዓራግ፣ ሳልሰይቲ ወሓዚት ኪዳነ 27 ነጥቢ ጋላ ነፍሒ። ክቡራት ተዓዘብቲ፣ ንሎሚ ተዳልዩ ዝነበረ ትሕዝቶ መደብ ስፖርት እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ሰሙን ኢና ክንራኸብ። ክሳብ ሽዑ ደሓን ቀንዩ።